لومي حدا حدش مدب حيزة قريبا له بزعبا ذا مصحف زيا ناب تجرينيا ناب كروسس زوصل مجدي بزول RST بممهر سولومون ولا إندرياس تترجم الله بالعلى 5 عنقواتات و تترجم الله بدرجة بزحات عنقواتات مالتي صحافيا إيلين وايت بحال نا إغزابير سبيا قدمي 100 عامت يا تحاتيما أبز حدة عامتات نبعلو أب أمريكا أبز حدة عامتات 18 مليون قدحات تزرغيوا وشت أب أمريكا طرح سلمنتاي نزا مصحف زي هببت زغبرا هببت زغبرا نزا فرت ወይ ድማ ብዙሕ ተጠላብነት ዝገበረላ ነዛ መጽሐፍ ዚያ እንታይ ክልተ ነገር አሎ መጀመሪያ ክርስቲያን ከመይ ጌርካ ከም ትኸውን አጽቢቃ ትገልጾ ኣብ መጽሐፍ ዝጽቦ ተገልጽሎ 13 ምዕራፋት ኣለዋ ዓባይ መጽሐፍ ኣይኩነትን ማለት 123 128 ገጽ ኣለዋ كمي جركا كريستيان كم تخون راح يكونن كمي جركا كريستيان مخان كم تقصلوي مغنياتو جميركا زي موداون الله ስለዚህ በጣም አገዳስቲ ዝቆነ ሰበት ኮንት ኸለ ያነቶም መጀመሪያ እምነት ክርስትናን ክርስቶስ ምስ ክርስቶስ ክላለዩ ዘለዎ ተሓራዩ ነቶም ካልኦት ጀሚሮሞስ ትጉዕዞ ቁጽልዎ ዘይካሉ أمانغو ذا قارصو لذي بتاعي أقدس مصحف مخانا سلازرخبكو وانتاي تزل حج مدام مالتي اب يوتيوب نفس وقف معراف ندا غوركون نفس وقف معراف صماقنا نفس وقف معراف اب يوتيوب 13 غزيه مالتي لذي لو نايروميك قداميت معراف مالتي اب يوتيوب تو دليل له لذي 13 معراف مولن 13 فيديوهات كله اب يوتيوب مالتي لذي مجمريا لومن مسراقما تتقصلكا صباحكم يركم نفس وقفهم تريون كلهم تا مصحف امبيكم مالكم مالتي بتي انا زقربكو صما نفس وقف مصحف እንዳገበርኩ ናይ بتاعنا قداس مصحف يا مخنيات ريو له بزحات سبات جميرو من دحري تستملسو ስለዚህ ሁሉ እቲ ከጋጠም ዝኽእል ኣብ ክርስቲያናዊ ጉዕዞ እቲ ከጋጠም ዝኽእል ሕቶታት ትምልስ መጽሐፍ ብምዃና ብጣዕሚ ኣገዳስነታ ዕዙዝ እዩ ብጣዕሚ ብዙሓት ነፍሳት ናብ ክርስቶስ ከም ዝመጹ እንደገና እውን እቲ ኣብ ክርስቲያናዊ ጉዕዞ ከጋጠም ዝኽእል ዝኾነ ይኹን ብድሆታትን ሕቶታትን ንዑ ሓድሽ ብርሃን ብምሃብ ንሕቶታት ትምልስ ስለ ዝኾነት እያ قدايت معرف لومين دا تنمهاران تايتبل فقري املاخ نسب يبل كلايت معرف كاني نحاتياتنيا سلمنتاي كريستوس كم زليو سالساي معرف نسحا نزازي من نزاز هيوت كان املاخ موفاي امنتن او املاخ قبول مخانن فتنا ناي دق مزمورنت بكريستوس معباي هيوت انتاي كم زمسل هيوت ناي كريستيان فلتات أملا صولت مترطار دعوات ترطار مخد ترطر فتنا حاضر كاخلو انتاي كتقبر كم دلكا بأملاك محقواس يعتبر موداتا سلازن هايلومي كنجمرينا انتاي فقري أملاك نسب تبل ناب كريستوس زوسد منجدي بزبل تترجمة زلا تقدامي تمعرف فقري أملاك نسب بزبل ثم أنا تعلومي كان قربنا مجمريا أملاخ يفكرنا فقر أملاخ نسب كمي جهود أملاخ نسب يفكره كمي نسوفة تيرنا مجمريا أنتايو فترة صحفوني نقرنا فترة كله متنا أنا ضد لنا عندك صفات مسرتاوي نجارات نعو زمالي وين تفضل صحايك تبرق كلا زنابك زنب كله زري تزريخ بقول كله إذا كله مستناتنا مسارتها ودليل زخيدي سلازي تفترت نوعله وراون أير أكسجين كنستنفس كلنا كل زي ما يكون ستخلنا
ማይ لنا خنستل لنا ማይ ከእግዚአብሔር ፈጢሩ ከነስተንፈስ አለና ንፋስ አየር አሉ አይንኸፍለሉ ፀሐይ ትወጽእ ኩሉ በዚ ከም አብነት ይዝጥቀዘሉ ተፈጥሮ በሙሉ አምላክ ንሓደ ውሉድ ወለዲ ንሓደ ዘፍቅርዎ ውሉድ ምስተወልደ ንዑ ዝኸውን ቤት ዘድልዮ ዘበለ ኩሉ ከም ዘዳልውሉ ከምኡ ከዓ እንደቅ ሰብ ምስ ፈጠረ ተፈጥሮ ንባዕሉ ንዓና መሰረታዊ ድሌታትና ዘማልእ ምዃኑ ንሪኦ ኣለና ለዚ እግዚአብሔር ከዓ ከም ፈቃር አቦ ምዃኑ ዝነግረና ፍጥረት ማለት እዩ ለዚ ወላውና መጽሐፍ ቅዱስ ከነንብብ ከለና ሕጂ ከምኡ ይዝብለና ኣብ መዝሙር ዳዊት መበል 145 ፍቕዲ 15 16 ኣዒንቲ ኩሎም ንዓኻ ይጽበያ ንስኻ እውን በብግዚኡ ምግቦም ትህቦም ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ زيد زلو ስለዚህ እቲ ፍጥረት ንባዕሉ ንናትና መሰረታዊ ድሌትና ዘማለ እዩ ስለዚህ ተፈጥሮ አምላክ ፍቅሪ ምዃኑ ይነግረና ኣሎ አምላክ ሲ ንዓና ንናትና መሰረታዊ ድሌት ከማለ ኣብ ዝኽእል ኩነታት ይፈጥረና ስለዚህ እግዚአብሔር ክፈጥረና ከሎ ንዓና ማትና መሰረታዊ ድሌት ከማለ ኣብ ዝኽእል ኩነታት ይፈጥረና ኣብ ካልኦት ፕላኔታት ኣይፈጥረና ኣብዚ ዓለም እዚኣ ፈጥረና ኣብዚ ዓለም እዚኣ ከዓ ንፈልጦ ደቂ ሰባት ዝሰማማዕ ምዃና ማለት እዩ ስለዚህ ግን ብዙሕ ሰብ ዝሓቶ እንታይ ማለት እዩ እዚ ሁሉ ኣብ ዓለም ዝኸውን ዘሎ ናይ ደቂ እከይ ብዙሕ ነገራት ኣሎ ንዑ ርእዩ ሰብ ምናልባት ሕቶታት ይለዓል ኾን ግን ካብ መጀመርያ ኣምላኽ ምስ ፈጥሮ ከሎ ፍጹም ይፈጥርዎ ምክንያቱ ኣብቲ መጽሐፍ ቅዱስ ኣብቲ ናይ መጀመርያ መጽሐፍ ኦሪት ዘፍጥረት እንታይ ይብለና ኣምላኽ ነፍሱ ከፈጥሮ እንሆ ብዙሕ ጽቡቕ ኮነ እንሆ ብዙሕ ጽቡቕ ኮነ እንሆ ብዙሕ ጽቡቕ ኮነ ይዝብል ዝደጋግሞ ስለዚህ ንሰብ ፈጥሮ ከለኻ ጽቡቕ ገይሩ ይፈጥርዎ እዚ ኩሉ ሽግር ኣብ ደቂ ሰባት ኣምፂዎ ዘሎ እንታይ እዩ ሰብ ካብ ፈቃድ ኣምላኽ ስለ ዝወፀ ነቲ ኣምላኽ ጎሮ ዝበሎ ስለ ዘይገበሮ ሳዕቤን ናይ ዘይምእዛዝ ሳዕቤን ካብ ኣምላኽ ናይ ምርሓቕ ኣንበሪ እግዚአብሔር ሲ ኣብ መጀመርያ ኩሉ ፍጹም ገይሩ ይፈጥርዎ ሰብ እውን ፍጹም እዩ ስለዚህ ኣምላኽ እንታይ እዩ ኣምላኽ ፍቅሪ ኣምላኽ ንሰብ ዓቢ ጉሁድ ነገር ብኡ ከም ሰባት ብኡ ክንጠራጠር ኣይግባአና እሱ ኣብ ሕቶ ዝኣትውን ኣይኮን ኣምላኽ የፍቅረና እዩ ፍቅሩ ከዓ ብቃላት እውን ክግለጽ ኣይከኣልን ንኣብነት ካልእ እዚ ተፈጥሮ ኢና ያልና ዘለና መጽሐፍ ቅዱስ ከንታይ ይብለና ጽሑፍ ማለት መጽሐፍ ቅዱስ ተፈጥሮን መጽሐፍ ቅዱስን ተፈጥሮ ከም ዘፍቅረና ኣምላኽ ኩሉ ተፈጥሮ ከምቲ ዝቀዲምና ጠቅስናዮ መሰረታዊ ድሌትናትና ንዓና ዘማልእ ኮይኑ ተፈጥሩ ምሳና ሰማዕ በዛ ኣምላኽ ንሕና ክንብረሉ ኣብ ንኽእል ኩነታት ይፈጥረና ካልእ ተፈጥሮ መጽሐፍ ቅዱስ ድማ ኣብ ዘዳግም ኦሪት ዘፍጥረት ኦሪት ይቅረታ ኦሪት ዘጸአት ምዕራፍ 33 18 19 ከዓ ከምዚ ይብለና ማለት ሙሴ ንእግዚአብሔር ሓቲትዎ ክብርኻ ኣርኤኒ እንታይ ኢኻ ትመስል ኢሉ ሓቲትዎ ንእግዚአብሔር ክብርኻ ኣርኤኒ እንታይ ኢኻ ትመስል ኢልዎ እግዚአብሔር ዝመለሰሉ መልስ ከዓ ኣሎ ከምዚ ይብል ኣብ ኦሪት ዘጸአት ምዕራፍ 33 ፍቕዲ 18 19 እግዚአብሔር ድማ ብቅድሚኡ ሓለፈ ኣወጀኻ እግዚአብሔር መሓርን ጸጋውን ኣምላኽ ንኹራ ደንጓይ በዓል ብዙሕ ለውሃትን ሓቅን ካብ ሽሕ ወለዶ ጸጋ ዝሕሉ ዓመፅን ምትሕልላፍን ሓጢያትን ይቕረይ ዝብል ግና ከንበዳለ ከም ንጹህ ዘይሪ ሓጢያት ኣቦታት ዳ ኣብ ደቅን ክሳዕ 40 ወለዶ ዝቐጽዕ ስለዚህ እንታይ እግዚአብሔር ድማ ብቅድሚኡ ሓለፈ ኣወጀኻ እግዚአብሔር መሓርን ጸጋውን ኣምላኽ ንኹራ ደንጓይ በዓል ብዙሕ ለውሃትን ሓቅን ተፈጥሮ ኣምላኽ ፍቅሪ ምዃኑ ይነግረና መጽሐፍ ቅዱስ ድማኒ ኣምላኽ ፍቅሪ ምዃኑ ይነግረና ስለዚህ ኣምላኽ ብቃላት ክግለጽ ዘይክእል ብኩሉ ዝኽባሃል ዘይከኣል ጭብጥታት ይብና ኣሎ ከም ዘፍቅረና ከም ዝሓልየልና እዚ ኩሉ እናሃለዎ ከሎ ግን ሰይጣን
ጸላኢ ናይ ኣምላኽ ኣንጻር መንግስቲ ኣምላኽ ዝኾነ ኩሉ መስራሓት ዘካይድ ንሱ እንታይ ገይሩ ኣምላኽ ከምቲ ዝግብኦ ኸይረአ ገይሩ መልክዕ ኣምላኽ ሸፊንዎ ብጸልማት ገይሩ ጭዕ ሰባት ነቲ ናይ ሰይጣን ሓበሬታ ብዛዕባ ኣምላኽ ንዑ ርዮም ኣብ ኣምላኽ ናይ ባህርያት ኣምላኽ ሕቶ የልዕሉ ኢየሱስ ናብዛ ምድሪ እዚኣ ክመጽእ ከሎ እምበኣር ነቲ ሰይጣን ዝገበሮ ጸልማት ንዑ ክቅንጥጥዎ ክጋለሆ ይመጽእ ኢየሱስ ወዲ ኣምላኽ ማለት ሕጂ ደቀ መዛሙርቱ ኩሉ ግዜ ኣብ ናይ ኢየሱስ መልክዕ ኣነባብሩ ድማኒ ብዛዕባ ባህሪ ኣምላኽ ይነግረና ማለት ሓደ ካብቶም ደቀ መዛሙርቱ እንታይ ብለና ኣሎ መጀመርያ ኢየሱስ መጀመርያ ተፈጥሮ ኢልና ተፈጥሮ ኣምላኽ ፍቅሪ ምዃኑ ይነግረና ካልኣይ ጽሑፍ ኣምላኽ ፍቅሪ ምዃኑ ይነግረና ንዓና ደቂ ሰባት ከም ዘፍቅረና ካልኣይ ድማ ኢየሱስ ወዲ ኣምላኽ ካብ ሕቕፊ ኣቦ ዝወፀ ናብዚ ዓለም እዚኣ ዝመፀ ናቱ ምምፃእ ድማ ናቱ ህይወትካ ዓቢት ካብ ልዕሊ ኩሉ ካብቲ ኣቐዲሙ ተጠቕሰ ካብኡ ብዝተዓፃፀፈ መንገዲ ከዓኒ እግዚኣብሔር ፍቅሪ ምዃኑ ይነግረና እንታይ ይብለና ኣሎ ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቕፊ ኣቦኡ ዘሎ ሓደ ወዲ እሱ ኣጋሃዱ ሕቕፊ ኣብ ሕቕፊ ኣቦኡ ዘሎ ዝቐረበ ንሱ ንኣምላኽ ኣግሂድዎ ኣብ ህይወት ስለዚ ካልኦት ደቀ መዛሙርቱ እውን ሕቶ ሓይቶሞ ኣብ ወንጌል ማቴዎስ ምዕራፍ 11 ፍቅዲ 27 እንታይ ይብለና ሕጂ ምክንያቱ ሰባት ኩሉ ሰዓት ኣምላኽ መን እዩ ኢሎም ኣርየና ኣምላኽ ክንሪኦ ዝብል ሕቶታት ብዙሕ ዘመናት ተሓተ ሕቶ እዩ ግን ተመልሱ እዩ ብዛዕባኡ ክንደናገር እውን ብዙሕ ኣድላይ ኣይኮን ኣብ መጽሓፍ ቅዱስ ብዝንጽር ተገሊጹ ስለ ዘሎ ኣብ ምዕራፍ 11 ፍቅዲ 27 ከነንብብ ኢና ኣብ ወንጌል ማቴዎስ ከምዚ ይብል ምዕራፍ 11 ፍቅዲ 27 ወንጌል ማቴዎስ ካብ ኣቦይ ኩሉ ተዋሂብና ኣሎ ንወዲ ብጀካ ኣቦ ሓደ እኳ ዝፈልጦ የልቦን ነቦ ከዓ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን ስለዚ ወዲ ክርስቶስ ንኣቦ ክገልጾ ክእል ማለት ዋላ ሓደ ሰብ ዝረኣየ የልቦን ወዲ ርእይዎ ስለዚ ወዲ ከዓ ክገልጾ ይኽእል ንኣቦ ስለዚ ናብ ክርስቶስ ተጠመትና زعابي ነገር ክንገብሮ ካብ ንኽእል ማለት እዩ ብዛዕባ ኣምላኽ ምፍላጥ ካብ ንገብሮ ጻዕራታት ናብ ክርስቶስ ምጥማት ትመዳረክ ዘይብሉ ፈተነ ክኸውን ይኽእል እዩ ኣብ ዓወት ዘብጽሓና ብዛዕባ ናይ ኣምላኽ መልክዕ ኣምላኽ ማለት ክንርኢ ክንፈልጥ ማለት እዩ ስለዚ መጀመርያ ولا ون حدا خافتم دقة مزامرتني يس حاتيتو ون باعلو ولا ون حجنا عبنت إلنا عندنا مزي أقدمنا تقصنايو مسوز خيد حبريتا إن هنري حجر ماني أب وانجيل ماتيوس معرف 14 فقر شمونتن تشعتن كنرينا وانجيل ماتيوس معرف 14 فقر شمونتن تشعتن حدا خافتم دقة مزامرت حاتتو من يسوس مالتي كنزيلو فيليبوس كا حدا خافتم دقه مزامرتنا يسوس ማለት እንጂ فيليبوس كا ጎይታይ ነቦ አርኤና ሞ ያአኽለና ብሎ ኢየሱስ ብሎ فيليبوس እዚ ክንዲዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ اتنا إزرائيل نبور أي كميل كاخ نبو أرينا تبل اللغة. سلزي يسوع سنتاي مثل مسحاب كل سنتاي بنا بزعبا يسوع فصم حتى أنتبه كده كم يسوع ده عمل سلقوا يلا دنجاسي لوا محاري بفقري تملئ يسوع كنا يسوع أغرقلوت كمين يرو نابنت يسوع نا يسوع أغرقلوت كمين يرو أبزام درزيان ترى إلنا
بحسر زبالة مصحف قدس تايب لنا قبل لوقاس 14 شمونته إنجيل لوقاس معرف 14 شمونته كم زيبي ندخاتات كبسروم سلز طبعاني منفس እግዚአብሔር ኣብ ልዕለዩ ንሙርኻት كملس نعورات مرأي نقفعتك موصع حارة كسبخ حريت عامة እግዚአብሔር كسبخ لآخرني ስለዚህ ና ኢየሱስ ተልኡኾ ኢየሱስ ዝነበሮ ናብራ ኣብዛ ምድር እዚ አንታዩ ንድኻታት ከበስሮም ስለዝቀብዓኒ መንፈስ እግዚአብሔር ኣብ ልዕለዩ ንሙሩኻት ክመልስ ንዕውራት ምርኣይ ንጉፍዓት ከዓ ምውፃእ ሓራ እዚ ናይ እግዚአብሔር ባህርያት ማለት እግዚአብሔር ከምኡ ምዃኑ ኢና ንረዳ ኢየሱስ ሓቂ ተዛሪብዋ ንሓቂ ኣይሓበን ግና ንሓቂ ክዛረብ ከሎ ብፍቅሪ ብፍቅሪ بحالية ስለዚህ እንታይና ንረዳ ኣብዚ ናይ እግዚአብሔር ባህሪ ናይ እግዚአብሔር ጠባይ ኣብ ህይወት ወዱ ተራእዩ ከምቲ ፊልጶስ ዝሓተቶን ኢየሱስ ነቦ ኣርየና ምስ በሎ ክሳዕ ክንድዚ ዝኣክል ዘመን ምሳኻትኩም ክነብር ከለኹ ሳይትፈልጠንን ዲኻ ከመይልካ ደኣ ከነቦ ኣርየና ትብል ኣለኻ ህይወት ኢየሱስ ህይወት ኢየሱስ ኣብ ምድሪ ዋላ ህፃናት ከይተረፉ ኣብ ጥቑ ክቐርቡ ዝደልዩ ኣዴታት ስዕቦኡ ዝነበራ እዚ ክበሃል ዘይከኣል ህዝቢ ስዕቦ ዝነበረ ከምዚ ዝኣመሰለ ለውሃት ዘለዎ ከምዚ ዝኣመሰለ ፍቕሪ ዘለዎ ከምዚ ዝኣመሰለ ድንጋፀ ዝተመልአ ተራእዩ ስለ ዘይትፈልጠ ሰባት ልክዕ ከምዚ ንህቢ ዝዓስል ኣብ ሓደ ገረብ ከምኡ ገይሮም ይዓሲሎሞ ንኢየሱስ ኢየሱስ ከንታይ ኢሉ እቲ ንዓይ ዝረኣየ ነቦ ረኣየ ልክዕ ከምዚ ባህርያት ናይ ኢየሱስ ርኢኻ ኣምላኽ ካኹም እዩ ስለዚ ፍቕሪ ኣምላኽ ንሰብ መዳረግቲ የብሉን ብቃላት እውን ብቋንቋን ክግለጽ ኣይከኣልን ስለዚ ቀዳማይ ጢሞቴዎስ ምዕራፍ 3 ፍቅዲ 16 ነዚ ዝብሎ ዘለኹ የብርሆ ኣጸቢቁ ማለት ቀዳማይ ጢሞቴዎስ ምዕራፍ 3 ፍቅዲ 16 ምዕራፍ 3 ፍቅዲ 16 እንታይ ይብለና በሐቂ እቲ ምስጢር ዓብዩ ንሱ እቲ ብስጋ እተገልጸ ብመንፈስ ጸደቀ ንመላእክት ተራእየ ኣብ ኣሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ ዛዕባ ጎይታና ኢየሱስ ክርስቶስ እዩ ዘሎ በሐቂ እቲ ምስጢር ኣምልኾ ዓብዩ ንሱ ብስጋ እተገልጸ ንዓይ ዝረኣየ ነቦ ረኣየ ኢየሱስ እምበኣር ዝተገልጸ ንሰብ ከድሕን ኣበር ዘይተረኽቡ ሓጢኣት ዘይተረኽቡ ፈጺሞ ክነሱ ንገዛ ርእሱ እውን ካብ ሞት ከድሕን ዝኽእል እንዳሃለዎ ከሎ ንሞታት እኳ ዘተንስአ ንገዛ ርእሱ ኣሕሊፉ ሂቡ ከም መስዋዕቲ ሓጢኣት ኣብ ክንዲ ነፍሲ ወከፍ ሰብ ሓጢኣት ዘይገበረ ኣበሳት ዘይተረኽቦ ፍጹም ዝነበረ ኣብ መስቀል ቀራንዮ ተሸንኪሩ እዚ እንታይ ማለት እዩ ዓስበ ሓጢኣት ሞት እንዲዩ ኣብ ክንዲ ነፍሲ ወከፍ ሰብ ሞት ጥዒሙ ማለት ስለዚ ንዕኡ ምቕባል ንክርስቶስ ምቕባል ምድሓን የምጽእ ትድሕን ብኹም ማለት ከምቲ ኣብ ኦሪት ዘጸአት እግዚአብሔር ናቱ ባህሪ ክእውጅ ከሎ እግዚአብሔር መሓርን ጸጋውን ኣምላኽ ነትበዳለ ከም ንጹህ ዘይርኢን ንኢየሱስ ዘይተቐበለ بحاجة خحتتي مالك جن እግዚአብሔር ካብ በዓል ኻኒ ምድሓን ኣዳሊልና ኣሎ ስለምታይ ንቕበሉ ነቲ ምድሓን ዘዳልወልና ነትበዳሊ ከም ንጹህ ዘይሪ ንዝብል ሞ እንተዳ ንክርስቶስ ተቐቢልናዮ ክርስቶስ ኮ በደል ዘይተረኸቡ ሓጢኣት ዘይተረኸቡ ከሎ የተሸንኪሩ ኣብ መስቀል ቀራንዮ ስለዚ ነቲ ናቱ ሞት ናተይ ሞት ናትካ ሞት ናትኪ ሞት ወሲድዎ ማለት ኣምላኽ ዘዳሎ ምድሓን ተቐቢልና ማለት እዚ ሞይቴ ኣነ ማለት ሞይትካ ኢኻ ማለት ኣምላኽ ብክርስቶስ ትምድሓንቲ ኣምላኽ በዓሉ ኣዳልይዎ ብኸቢት ምድሓን ስለዚ
እዚ መስዋዕት እዚ ክርስቶስ ተሰውየ ንኣምላኽ ከም ዘፍቅረና ከም ዝሓልልና ዝገብሮ ነገር ኣይኮነን ኣምላኽ ስለ ዘፍቅረና እዩ ባዕሉ ምድሓን ሂብና እምበር ብክርስቶስ ስለ ዝቐረብና ኣምላኽ ጨካን ነይሩስ ክድንግጸልና ማለት ኣይኮነን ነው ባዕሉ ንሱ ኣምላኽ የፍቅረና ስለ ዝኾነሲ መድሓኒ ሂብና ምክንያቱ ከምኡ ዝብለና ኣብ ወንጌል ዮሐንስ ምዕራፍ 3:16 ምዕራፍ 3:16 ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ክንዲ ንዓለም ኣፍቀራ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ክንዲ ንዓለም ኣፍቀራ ኣምላኽ ስለ ዘፍቀረና እዩ ኢየሱስ ሂብና ስለዚህ ምድሓን ባዕሉ ንሱ ይሂብና እምበር ንዕኡ ጨካን ነይሩስ ንዕኡ ብኢየሱስ ስለ ዝቐረብናዮ መታን ክድንግጸልና ኣይኮነን ጥራሕ ክንገብሮ ዘለና እንታይ ነቲ ንሱ ዝሃበና ምድሓን ክንቅበሎ ኣለና ብሓጢኣትና ተኣሚንናሲ ሓጢኣተኛታት ምዃንና ሕጊ እግዚአብሔር ከም ዘፍረስና ምዃንና ኣሚንናስ ሽዑ ሞት ከም ዝጽበየና ፈሊጥና ነቲ ኣምላኽ ዝሃበና ምድሓን ንዕኡ ተቐቢልና ንኽንድሕን ዳ እምበር ንኣምላኽ ብክርስቶስ ስለ ዝቐረብናዮስ ንኣምላኽ ክድንግጸልና ክንገብሮ ማለት ኣይኮነን ስለዚ ከማይ ያዘላታ ነገር ማለት እንታይ ኢና ንርኢ ዘለና ኣብዚ መዳረክቲ የብሉን ፍቅሪ ኣምላኽሲ መዳረክቲ የብሉን ከምኡ ኢሉ ሐዋርያ ዮሐንስ ኣብ ቀዳማይ መልእኽቲ ዮሐንስ ምዕራፍ 3:1 እንታይ ኢሉ ብጣዕሚ መዳረክቲ የብሉን በቃላት እውን ኣምላኽ የፍቅረና ፍቅሪ ኣምላኽ ንሰብሲ ዓብይ ነፍስ ወከፍ ሰብ እዚ ክርድኦ ይግባእ ኣምላኽ ከም ዘፍቅሮ ወይ ከም ዘፍቅራ ወይ ከም ዘፍቅረናሲ ሕቶ እውን ክለዓል ኣይግባእን ሰብሲ ፍቅሪ ኣምላኽ ከም ዘለዎስ ክርድኦ ይግባኦ ብጣዕሚ እዚ ኣዝዩ ዝተገልጸ እዩ ካብ ወጻኢ ኣብ ናይ ኣምላኽ ፍቅሪ ምጥርጣር ናይ ጸላይ ፈተነ እዩ ማለት እዩ ስዋ ክሰዓር ኣለዎ ከምዚ ይብል ሐዋርያ ዮሐንስ ተዛረቦ ማለት እዩ ረአዩ እዚ ኸ ኣብ ቀዳማይ መልእኽቲ ዮሐንስ ምዕራፍ 3:1 እዩ ረአዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቅሪ ሃበና ከምኡ እውን ኢና ስለዚ ከዓ ዓለም ንዕኡ ኣይፈለጠቶን እሞ ንኣና ኣይትፈልጠናን እያ ረአዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቅሪ ሃበና ይብል ማለት ስለዚ እንታይ ዘሎ ትቐንዲ ነገር ኣብዚ ንሪኦ ዝረኣናዮ ሕጂ ኣምላኽ የፍቅረና ፍቅሪ ኣምላኽ ንሰብሲ ብተፈጥሮ መጽሓፍ ቅዱስ ልዕሊ ኩሉ ድማኒ ኢየሱስ ናብዛ ምድር እዚኣ መፅኡ ትናይ ዝረአየ ልቦ ረአየ ኣምላኽ እንታይ ከም ዝመስል ኣምላኽ የፍቅረና ድዩ ኣይፍቅረናን ንኽንፈልጥ ናብ ኢየሱስ ምጥማት ህይወት ኢየሱስ ጋር ናብቲ ነብሮ 4 ወንጌላት ኣጠቢቑ ተገሊጹ ኣሎ ወንጌል ማቴዎስ ወንጌል ሉቃስ ወንጌል ማርቆስ ወንጌል ዮሐንስ ኣብኡ ናይ ክርስቶስ ህይወት ንዕኡ ምስ ረኣያና ኣምላኽ ከመይ እዩ ዝመስል ኣብዚ ኩሉ ፍቅሪ ኣምላኽ ንደቂ ሰባት መዳረክቲ ከም ዘይብሉ ርኢና ኣለና ማለት ስለዚ ነዚ ሓቂ እዚ ኣብዚ ሓቂ እዚ ብምስትንታን ነፍስና ነዚ ሓቂ እዚ ብምስትንታን ክትረኽቦ እትኽእል ሓጎስ ከተስተማቕሮ ዕድመ ናይ ኣምላኽ እዩ ማለት ስለዚ እግዚአብሔር ይመስገን ኣምላኽ የፍቅረና ፍቅሪ ኣምላኽ ንሰብ ኣዝዩ ዓብይ ትቕፅል ግዜ ድማ ኣብ ንቕፅል ግዜ ክሳብ እንራኸብ ናይ ዛሎም እዚኣ ቀዳመይቲ ምዕራፍ ናይ ናብ ክርስቶስ ዝወስድ መገዲ ፍቅሪ ኣምላኽ ንሰብ ትብል ኣብዚ ተወዲኣ ኣላ ኣብ ቀጻሊ ካልኣይ ምዕራፍ ክትቅፅል እያ ማለት እዩ ድሕሪ ሓደ ሰሙን ኣቢለ ከቕርቦ ፍትኔ እታ ትቕፅል ድማ እንታይ እያ ትብል ስለምንታይ ሓጢኣተኛ ሰብ ክርስቶስ ከም ዘድልዮ ንሓጢኣተኛ ሰብሲ ስለምንታይ ክርስቶስ ከም ዘድልዮ ትብል ካልኣይቲ ምዕራፍ ከኣኒ ኣብ ዝቕፅል ክነቕርባ ኢና ማለት እዩ ድሓንኩም ይበሃል